ጃክ ናይ FBI ኤጀንት እንትኾን ካብ ሚእቲ ንላዕሊ ኣብ ናይ ፀጉረ ለውጥ ገበነኛታት ተሳቲፉ ኣብ ናይ FBI ታሪኽ ብዙሓት ናይ አንደርከቨር ሚሽን ክሰርሕ ድኸኣለ ህቡብ ኤጀንት እዩ። ጃክ ኣብ ናይ ስለላ ዓለም ሽሙ ካብ ዘፀውዐሉ ኬዛት እቶም ቀንድታትን ብዙሕ ናዕዳ ዘትረፈሉን ኣብ ናይ ኣሜሪካ ካብ ዝርከቡ ናይ ማፍያ ጉጅለታት ሓደ ኣብ ድኾነ ናይ ጋምቢኖ ቤተሰብ ውሽጢ ሾሊኹ ብምእታው 3 ዓመት ብዝሰርሖ ኦፕሬሽን ናይቲ ማፍያ እቲ ቀንዲ ሓላፊ ሓዊሱ 32 ገበነኛታት ናብ ቤት ፍርዲ ከቕርቦም ብምኽኣዱ እዩ። ናይ FBI ናይ ኩል ግዜ እቲ ሓያል ሰላይ ዝበሃል ጃክ ከመይ ገይሩ ነቶም ናይ ኣሜሪካ ናይ ማፍያ ጉጅለ ኣታሊሉ ን3 ዓመት ፋይላቶም ይእክብ ከም ዝነበረ ሓቢርና ንሪኦ ይድኸውን። እቲ ቪድዮ ተፈቲኹሞ ላይክን ሸርን ኣይተሕምቑን እናበልኩ ክሳብ ናይ ዝመደብ መፈፀምታ ሓቢርኩም ንፅንሑ። ጃክ ዝተወለደሉ ኣብ ኣናኩባ ውሽጢ እንትኾን መብዛሕትኡ ናይ ቁልዕነቱ ግዜ ደሕለፎ ኣብ ብሮንክስ እዩ። ኣብኡ እውን ኣብቲ ከተማ ካብ ዝነበረ ናይ መነባብሮ ሜላን ናይቲ ከባቢ ማሕበረሰብን ዝተለዓለ ናብ FBI ድሕሪ ምእታው ክጥቀመሎም ካብ ዝኽእሎ ዓቕምታት ክዕቢ ክኢሉ እዩ። ጃክ ናይ ፈለማ ልእኽትኡ ዝነበረ ኣብ 1980 እንትኾን ናብ ናይ ሕጊ ስርዓት ዝኣተወሉ ናይ ኒውዮርክ ከተማ ናይ ፖሊስ ኣባል ብምዃን እዩ ነይሩ። ብዙሕ እውን ከይጸንሐ ናብ FBI ይዘዋወር። ኣብኡ እውን ኣብ ዝተፈላለዩ መደነቕቲ ልእኽትታት ዝተሳተፈ እንትኾን ኣብቲ ቢሮ ውሽጢ ልዑል ዝኾነ ሓላፍነት ካብ ዝነበሮም ኤጀንትታት እቲ ቀንዲ ናብ ምዃን በቂዑ ነይሩ። ኣብቲ ቢሮ ካብ ዝነበሩ ናይ ፈለማ ስራሕትታት መንጎ ናይ ከቢድ ጽዕነት ማኪና ናይ ምግናሕ ክእለት ስለ ዝነበሮ ናብቲ ዝተመደበሉ ናብ ናይ ማኪና ጨውያ ዘተኮረ ምርመራ ይጥቀሱ። ኣብዚ እውን ንብዙሓት ገበነኛታት ናብ ሕጊ ብምቕራብ ብደርአዮ ብሉጽነት ሽሙ ናብ ዓለም ምሉእ ንከፍልጦ ዝገበሮ ናይ ጋምቢኖ ልእኽቶ ንክወሃቦ ምኽንያት ይኾኑ። ናይ ጋምቢኖ ቤተሰብ ካብ ናይ 20 ክፍለ ዘመን ተላዒሉ ዝነበረ ናይ ማፍያ ጉጅለ እንትኾን ኣብ ኣሜሪካ ካብ ደለው ልዑል ዓቕሚ ካብ ዘለዎም 5 ናይ ማፍያ ጉጅለታት እቲ ሓደ እዩ። እቲ ጉጅለ ኣብታ ሃገር ኣብ ዝተፈላለዩ ቦታታት ዝሳተፍ እንትኾን ካብዚኦም ውሽጢ እውን ሃረፃ ብምልቃሕ እቲ ገንዘብ እንድሕር ደኣ ዘይተመልሰሎም ሰብ ምቕታል፣ ካብ ሕጊ ወፃኢ ገንዘብ ምዝውዋር፣ ቅትለት፣ ስርቆት፣ ንዓበይቲ በዓል ስልጣናት ብግቦ ታሊልካ ተደይኮይኑ እውን ኣፈራሪሕኻ ዘለይዎ ምርካብ እዩ ነይሩ። እዚ መበቆሉ ካብ ናይ ጣልያን ቤተሰብ ዝገበረ ጉጅለ ብእኒ ካርሎ ካምቢኖ ብዝኣመሰሉ መራሕቲ ትእዛዝ ብዙሓት ዝበሃሉ ናይቲ ሃገር ዜጋታት ኣቕቲሎም እዮም። ብዙሕ ዝኾነ ሃፍቲ እውን መዝሚዞም እዮም። ኣብ 2000 ጃክ ጋርሻ ካብ FBI ኣብ ናይ ማፍያታት ጉጅለ ዘተኮረ ፍሉይ ስልጠና ተዋሂብዎ ንፈታኒ ልእኽቶ ድልውነቱ ወድአ። ኣብዚ ሓደገኛን ህይወቱ ኣብ ዝኾነ ሰዓት ክስእኖ ምስ ድኽእል ልእኽቶ ዝጥቀመሉ ሽምን መንነትን ብጥንቃቐ ተዳለወሉ። ዝተመርፀሉ ሽሙ እውን ጃክ ካልፎ እንትኾን እቲ ናይ ፈጣራ ታሪኹ እውን ዝተወለደሉ ኣብ ጣልያን ሲሲሊ ከም ዝኾነን ምስ ዓበየ እውን ኣብ ዝተፈላለዩ ናይ መመላኽዕቲ ስርቆትን ኣብ ናይ መደንዘዚ ሓሸሽ ዝውውር ብምእታው ልዑል ዝኾነ ገንዘብ ከእቱ ከም ዝኸኣለ ይግለጸሉ። ነዚ ታሪኽ እውን ምእመናይ ንክኸውን ጃክ ብFBI ቅድሚ ሕጂ ብዝነበሩ ኬዛት ንኤግዚቢት ተታሒዞም ካብ ዝነበሩ ክባራት ሰዓታት ናይ ኣልማዝ ካቲማትን ብዙሕ ቁፅሪ ዘለዎ ገንዘብ ተላዒሉ ካብ ቴሌቭዥንን ማኪናን ዝኣክል እናተዋህቦ ነቲ ስልጠና የካይድ ነይሩ። ነቲ ልእኽቶ ድልው ምስ ኮነ ሓደ ካብ ናይ ጋምቢኖ ማፍያ ቤተሰብ እቲ ቀንዲ ኣባል ካብ ዝኾነ ግሪጎሪ ዲፓልማ ምስ ዝበሃል ሰብ ዝረኸብሉ ትልሚ ውፅአ። እቲ ትልሚ እውን ጃክ ኣብ ብሮንክ ውሽጢ ካብ ዝርከብ ናይ ጥራይ ዝባንካ ዳንሲ ገዛ ውሽጢ ኢንቨስት ክገብር ከም ዝደልን ሓገዝ ከም ዘድልዮ ገይሩ ንዲፓልማ ክላለዮ እዩ ነይሩ። እቲ ትልሚ እውን ይሳኻዕ። ጃክ ምስ ናይ ጋምቢኖ ማፍያ ቤተሰብ ተላለየ ግዜ እውን ከየጥፍአ ኣብ ናይ መመላኽዕቲ ስርቆት ኣብ ሚያሚ ኣሎ ዝተባህለ ሰብ ከም ዝኾነ ክኣምን ገበሮ። ኣብቲ ሰዓት ልዑል ገንዘብ ዘውፅእን ብዙሓት ክባራት መጌፅቲ ይሕዝ ስለ ዝነበረ ዲፓልማ ይኣምኖ። ካብ ሕጂ ንድሓር እውን
ጃክ ምስ ዲፓልማ ካብ ድሕልፎ 2 ዓመት ውሽጢ ኩሉ ሻዕ ኣብ ክዳኑ ውሽጢ ናይ ድምፂ መቕድሒ ገይሩ እንትኾን እቲ ልእኽቶ ተወዲኡ ኣብ ዝተገብረ መፅራይ ናይ ክልቲኦም ናይ ድምፂ ቅዳሕ ጥራሕ ካብ 5,000 ደቂቕ ንላዕሊ እዩ ነይሩ። ዲፓልማ ንጃክ ካብ ዝነበሮ ልዑል እምነት ኣብ ሓደ ወቕቲ ጃክ ናይ FBI ድምፂ መቕድሒ ኣብ ክዳኑ ዝተገብረሉ ተንቀሳቓሲ ቴሌፎን ነቲ ናይ ማፍያ ጉጅለ ኣባል ሂብዎ ዝነበረ እንትኾን ወደ ሓንቲ እውን ግን ጥርጣረ ኣይነበሮን። ኣብቶም ናይ ቴሌፎን ቅዳሓት ካብ ዝነበሩን ኣብ መወዳእታ ኣብ ቤት ፍርዲ ካብ ዝተሰምዑ ፋይላት ውሽጢ ንብዙሓት ዘደነቐ ናይ ስልኪ ዝርርብ ንዲፓልማ ጃክ ናይ ጋቢኖ ቤተሰብ ኣባል ንክኸውን ሹመት ንክህቦ ምስ ደለየ ጃክ ንዝተዋህበኒ ዕድል ብጣዕሚ ክብሪ ተሰሚዕኒ እዩ ኢሉ እውን ብፍጹም ኣየሕፍረካን ዝብል ዝተሓወሶ እዩ ነይሩ። ጃክ ብጣዕሚ ድፍረት ብዝተመልኦን ብዘደንቕ ናይ ምምሳል ክእለቱ ዝተፈላለዩ መረዳእታታት ናብ FBI ብምልኣኽ ምስቶም ናይ ማፍያ ጉጅለ ካብ 3 ዓመት ዘይወሓደ ግዜ ጸንሐ። ኣብዚ ሰዓት ናይ FBI ኤጀንት ኮይኑ ናብቲ ናይ ማፍያ ጉጅለ ዝተሓውሰ ብቑዕ ካልኣዋይ ሰብ ክኸውን ክኢሉ ነይሩ። እዚ እውን ክንደየናይ ዝኣክል ዝተዋህቦ ገጸ ባህሪ ክላበሶ ከም ዝኽእልን ነገራት ናይ ምርዳእን ናይ ምትግባርን ክእለቱ ዘርአየ እዩ ነይሩ። ኣብዚ ልእኽቶ እናሃለወ እውን ሓደ መዓልቲ ሓደ ናይ ማፍያ ጉጅለ ኣባል ዝኾነ ቐንጻሊ ሰብ ካብ ሓደ ካልእ ናይቲ ማፍያ ኣባል ብሕማቕ ኩነታት እንተሃርሙ ብምርኣዩ ኢሉ እውን በቲ ናይ ማፍያ ቤተሰብ ገጽ ሓንሳብ ዝለዓሉ ሰብ ቅተል ዝብሉ ትእዛዛት እናተጠናኸሩ ብመፁ ምኽንያታት ነቲ ናይ FBI ልእኽትኡ ኣቋረጾ። ኮይኑ ግን ጃክ ብድሕለፎ ካብ 3 ዓመት ብዝወሓደ ግዜ ብዘቕረቦም መረዳእታታት 32 ዝበፅሑ ናይ ጋቢኖ ማፍያ ኣባላትን ናይቲ ጉጅለ ተሓባበርቲ ናይቲ ጉጅለ ቀንዲ መራሕቲ ቦስ ትዊተርን ናሃቶ ምክትል ኣርኖልድ ሚካኤል ኢሉ እውን ብዙሕ ቅርበት ዝነበሮ ዲፓልማ ሓዊሱ ናብ ፍርዲ ቀሪቦም እዮም። ናይ ዲፓልማ ናይ ፍርዲ ኸይዲ ኣብ 2006 ዝተኻየደ እንትኾን ኣብቲ ሰዓት ካብ ናይ FBI ጥሮታ ወፂኡ ዝነበረ ጃክ ብፍቓዱ ናይቲ ገበን መስካሪ ብምዃን ኣብ ሓደ ወቕቲ መንነቱ ከይፈለጠ ሓቢርዎ ዝነበረ ናይቲ ማፍያ መራሒ ንዲፓልማ ናብ መዓሙቕ እእትይዎ እዩ። ኣብቲ ሰዓት 74 ዕድሚኡ ዝነበረ ዲፓልማ ናይ 12 ዓመት ፍርዲ ተበይንሉ እዩ። እዚ ክሳብ ሕጂ ግዜ ኣብ ናይ FBI ታሪኽ ካብ ዝተረኣዩ ሰለይቲ ኩሎም ልዑል ተገይሩ ዝቑፀር ጃክ ጋርሻ ካብ 100 ንላዕሊ ገጸ ባህርታት ተላቢሱ ኣብ ናይ ሞትን ሕየትን ቦታ ኮይኑ ብዛዕባ ዝሰርሖም ልእኽቶታት ኣብ ሓደ ወቕቲ ተሓቲቱ እንትዛረብ ዝውሃብኒ ልእኽቶታት ብጣዕሚ ይፈትዎም እየ፣ ብፍላይ እውን ናይ ነጋዳይ ሰራሕተኛ ኮይነ ምስራሐይ ብምባል ብቐልዲ መልክዕ መሊሱ ነይሩ። ቤተሰብ ናይዚ ቻናል ከምዚኦም ዝኣመሰሉ ታሪኻት ንኽበፅሓኩም ነታ ናይ ደወል ምልክት ብምጥዋእ ነዚ ቪድዮ ላይክ ምግባር ኣይትረስዑ።